ቤበይ፣ እዚኣ ኸ ጽብቕቲ? ንዓኻ መዘከርታ እኮ እየ ተወቂጠያ። ማይ ላቭ። እንታይ እዩ ዝብል እዩ እዚ? ማይ ዶግ። ማይ ዶግ ማለት እንታይ ማለት እዩ? ናተይ ከልበይ። ጽብቕቲ ምሽ? ኣሃ፣ ኣነስ ከልቢ እየ ዝኸውን ዘለኹ። ቤበይ፣ ናተይ ከልበይ ማለት እኮ እሙን ማለት እዩ። ከልቢ ምሽ እሙን? ምሽ? ያ ቤበይ። ኣይ ራኪ። ብላክ ሜን። ኣይ ራኪ። እስኪ ትእዳው ክርእኒ፣ እንታይ ደልዎ ብላክቦርድ እዮም ሰዲዶምለይ ኣንቲ። እንታይ ድበልዎ ጽሕፈት ለቓሊቖም እዮም ሰዲዶም ክደቀይ። ማይ ላቭ። እንታይ ይብል ኣሎ እዚ? ሶሪ፣ እዚ ብታቶ ገይሮም እዮም ወቂጦምኒ። ጽሒፎምለይ ኣይኮነን። እንታይ ይብል ኣሎ? ኣይ ላቭ ዩ ማማ። እንታይ ማለት እዩ? ኣደ የፍቅረኪ። ዋ፣ ኣደ ኣኺልክስ ነዴኺ ናፊቕኪ? ኣበይ ደኣ ኔርኪ እዚ ኩሉ 20ን ገለን ዓመት ደኣ ኣበይ ኔርኪ ጓለይ? ኣበይ ኔርኪ 27 ዓመት? ማይ ላቭ፣ ማይ ላቭ፣ እዚኣ ጽብቕቲ። እንታይ እያ ትብል? እዚኣ ኸዓ ሓደ ቻይናዊ ወቂጥኒ። ወተጻዊቶምልኪ እንድዮም ግዲ የብልክን። ዓለም ተኣኪባ እንድያ ተጻዊታትልኪ።